ክህበና፣ ብቓሉ ክዛረበና እስኪ እግዚኣብሔር ይመስገን። ንልብና ክዛረብ፣ ንልብና ከዳሉ፣ ንመንፈስና ከነቅሕ። ሃሌሉያ። ኢየሱስ ክርስቶስ ጎይታ እዩ። ላማማ ሶፕራ ጀረረ ቢክራ ባራራባስያ። ዘስተምህሮም ጽሩይ መንፈስ ሃብካዮም፣ ማና ካብ ኣፎም ኣየጉደልካን ጽሑፍ ኢሎም መዓንቲ ሓድሽ ማና ነዚ መዓልቲ እዚ ዝተኣዘዘ፣ ነዚ መዓልቲ እዚ ዝተመደበ ህያው ዝኾነ ቃል ክወሃበና፣ ሕጂ ጥራይ ደይኮነ ደሓር እውን ክስበኽ ከሎ እግዚኣብሔር ክዛረበና፣ ንልብና ከንድዶ፣ ንልብና ከለዓዕሎ፣ ንልብና ናብ ጽድቂ ዘበለ፣ ናብ ምሕረት ኣምላኽ ዘበለ፣ ናብ ፍቕሪ ኣምላኽ ዘበለ ክመልሶ እስኪ እግዚኣብሔር ይመስገን። ሃሌሉያ። ጎይታ ተመስገን። ምኽፋት ቃልካ የብርህ፣ ንገርታት ከኣ ጥበብ ይህብ ጽሑፍ እዩ እሞ እግዚኣብሔር ኣቦ ምስትውዓል ክትበና ብሽም የሱስ ክርስቶስ ንጽሊ ኣሎና። ደገ ቃልካ ክትከፍተልና ብየሱስ ክርስቶስ ስም ኣብ ቃልካ ተኣምራት ክንርኢ ኣዒንትና ክትከፍት እግዚኣብሔር ኣቦ ግዜናን ሰዓትናን ንስኻ ክትርከቦ ኣሕሊፍና ንወሃብ ኣለና ብክርስቶስ ኢየሱስ ሕያው ሽም ኣሜን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ያው ኣብ ዝሓለፈ ብዛዕባ እቲ ትንሳኤ ሙታን ዝብል ሓሳብ ኢና ክንርኢ ጸኒሕና ዘለና ማለት እዩ። ኣምላኽ ይመስገን። ኢየሱስ ክርስቶስ ከም ቦኽሪ፣ ድሕሪኡ ኸዓ እቶም ናቱ፣ እቶም ናይ ክርስቶስ የሱስ ዘበሉ ዝብል ሓሳብ ንርኢ ነርና። ኣብቲ ዝሓለፈ ግዜ መወዳእታ ናይቶም ብክርስቶስ የሱስ ዘለዉ፣ እቶም ክርስቶስ የሱስ ናተይ ዝብሎም፣ እቶም ስሙ ዝጽውዑ ጥራይ ደይኮኑስ ካብ ዓመጻ ዘበለ ዝርሕቁ፣ እንደገና ኣብቲ ጽኑዕ መሰረት ኣምላኽ ዝቖሙ ሰባት እንታይ ዓይነት ትንሳኤ ከም ዝረኽቡ፣ ኣብቲ ቀዳማይ ትንሳኤ ኩላቶም ክቱታት ከም ዝኾኑ ርኢና ነርና። ኣምላኽ ይመስገን። ኣብዚ ቀዳማይ ትንሳኤ ግደ ዘለዎ ብፁዕ እዩ ኢልና ኣሎ። ስለዚ እቶም ናይ ክርስቶስ ዘበሉ ኩሎም ኣበይ እዮም ተንሲኦም ኢልና? ኣብቲ ቀዳማይ ትንሳኤ እንታይ ኮይኖም እዮም? ተንሲኦም እዮም። ክብሪ ንኣምላኽ ይኹን። ሶ ድሕሪኡ ኸ ዝኸውን ትንሳኤ ኣሎ ድዩ ንዝብል ሕቶ ብዓብዩ፣ ዋላ ዳንኤል ከም ዝብለና፣ ዋላ ጎይታና የሱስ ክርስቶስ እውን ከም ዝነገረና ብንጹር ማለት እዩ። ገሊኣቶም ናብ ትንሳኤ ህይወት፣ ገሊኣቶም ግን ናብ ሕፍረትን ናብ ውርደትን ከም ዝትንስኡ ዳንኤል ነጊርና ነይሩ። ኣብ ዳንኤል ኣብ ምዕራፍ 12 ማለት እዩ። እንደገና ኸዓ ጎይታና የሱስ ክርስቶስ ክዛረብ ከሎ ኸዓ ገሊኣቶም ናብ ህይወት፣ ገሊኣቶም ከዓ ንፍርዲ ክትንስኡ ከም ዝኾኑ ሰባት ብንጹር ነጊርና። ስለዚ ብዓብዩ እቲ ትንሳኤ ናይቶም ሓጥኣን ገና ኣይረኣናዮን ዘለና። ሎም መዓንቲ ንሱ ክንርኢ ኢና። እንደገና ኸዓ ገለ ተረፍ ከዓ ካብቶም ናይ ክርስቶስ ዘበሉ ዝተረፉ ግን ከዓ ንኣምላኽ ዝፈርሁ፣ ንኣምላኽ ዝደልዩ ቅዱሳን ከዓ ኣብቲ ናይ መወዳእታ ከም ትንስኡ ከዓ ጽሑፋት ስለ ዘመላኽተና ንዑ እውን ክንሪኦ ኢና ማለት እዩ። ክብሪ ንኣምላኽ ይኹን። ስለዚ ምናልባት ክሮኖሎጂካሊ ኮንኩ እንድኸይድ ዘለኹ ሓደ ሓሳብ ወዲየ መታን ናብቲ ክምለስ ስለ ዝደለኹ እየ። ብዛዕባ ራፕቸር ጀሚርና ከነቋርጾ ስለ ዘይንኽእል እቲ ትንሳኤ ክንሪኦ ኣለና ስጋብ መወዳእታ። ብድሕሪኡ ከዓ ተመሊስና እቲ ናይ ዓብዪ መከራ ናይ 1000 ዓመት ንግስነት ተመሊስና ክንሪኦ ክንፍትን ኢና ማለት እዩ። ስለዚ ክሮኖሎጂካሊ ኮንኩን ዝኸይድ ዘለኹ ንቕድሚት ንድሕሪት እንዳኸድኩ እየ ዝኸይድ ዘለኹ። ኣብ ርእሲኡ እቲ ናይ ኣርማጌዶን ናይ ጎግ ማጎግን ውግን ድሮ ሓሊፍና ኣብቲ መወዳእታ 1000 ዘመን ኢና ንዛረብ ዘለና ሎም መዓንቲ። ንዑ እውን ተመሊስና ክንሪኦ ክንፍትን ኢና ማለት እዩ። ክብሪ ንኣምላኽ ይኹን። ሶ ኣብቲ ናይ መወዳእታ ናይ 1000 ዓመት ንግስነት ዝኸውን ነገር ኢና ሎም መዓንቲ ክንርኢ ማለት እዩ። ጎይታና የሱስ ክርስቶስ 1000 ዓመት ኣብዚ ምድሪ እዚ ምስ ቅዱሳኑ ክነግስ እዩ። ምክንያቱ ምስቶም ናቱ ኢልና ኣሎ። እቶም ኣብቲ ቀዳማይ ትንሳኤ ዝረኸቡ ኩላቶም ምስ ጎይታና የሱስ ክርስቶስ እንታይ ክገብሩ እዮም? ኣብቲ ናይ 1000 ዓመት ንግስነት ፓርቲሲፔት ክገብሩ እዮም፣ ክሳተፉ እዮም ማለት እዩ። ድሕሪኡ ግን ዝኸውን ካልእ ትንሳኤ ኣሎ። ክብሪ ንኣምላኽ ይኹን። ስለዚ ኣብ ራእይ ዮሃንስ ክዛረብ ከሎ ምዕራፍ 20 ካብ 11 ስጋብ 15 ዘሎ ክነንብቦ ንኽእል ኢና። ኣለኩም ኣብቲ ስክሪን። ዓቢ ጻዕዳ ዝፋን እተቐመጦን ከኣ ርኤኹ። ጻዕዳ ዝፋን፣ ዝፋን ጥራይ ደይኮነ ከዓኒ ኣብኡ ዝተቐመጠ ንጉስ፣ ናብኡ ዝተቐመጠ ብርቱዕ ኣምላኽ፣ ሓያል ኣምላኽ ኣብኡ ክርኢ ከሎ ኢና ንርኢ ዘለና። ዳንኤል ብጣዕሚ ዝገርም ናይ እግዚኣብሔር ዕቤት ማዕረ ክንደይ ዓቢ ከም ዝኾነ፣ ማዕረ ክንደይ ግኑን ከም ዝኾነ፣ ልክዕ እቲ ዙፋን ምስ ተጋህደሲ ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽቦምን። ኣሜን። ምድርን ሰማይን እንታይ እዩ? ካብ ገጹ ሃደሙ። ብናቱ ህልውና ጥራይ፣ ብናቱ ምግላጽ ጥራይ፣ ብናቱ ምግሃድ ጥራይ ነገራት እንታይ ዝገብር ኣምላኽ እዩ? ከንቱ ዝገብር፣ ዘፍሽል፣ ክሓልፍ ዘለዎ ዘበለ ኩሉ ዝሓልፈሉ ግዜ ኣሎ ማለት እዩ። ሰማይን ምድርን ብረስኒ ዝመከሉ፣ ሰማይን ምድርን ጥዋዕዋዕ እንዳበለ ዝሓልፈሉ ግዜ ኣምላኽ መዲቡ ኣሎ። ክብሪ ንኣምላኽ ይኹን። ነዚ ንኽሕልፎ ከዓኒ ምናልባት ክሰርሖ ከሎ፣ ክፈጥሮ ከሎ ይኹን ብምባል ዝፈጠሮ ኣምላኽ ንዕኡ ዲስትሮይ ክገብር ምንም ነገር ኣየድልዮን እዩ ማለት እዩ። ኣምላኽ ይመስገን። ምግላጹ ጥራይ እኹል እዩ ማለት እዩ። ቃል ምዝራቡ ጥራይ እኹል እዩ። ክብሪ ንኣምላኽ ይኹን። ስለዚ እቲ ጻዕዳ ዝፋን ምስ ተራእየሲ ምድርን ሰማይ እንታይ ይብለና? ካብ ገጹ ሃደሙ ይብለና። ኣምላኽ ይመስገን። ኣሜን። ቦታ እውን ኣይተረኽበሎምን። ዋው። ድሕሪኡ ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ርኤኹ። እንታይ ይብል ኣሎ? ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ረኣኹ ይብል ኣሎ። ምዉታት ትብሎም ኣሎ፣ ግናኸ እንታይ ካይ ኮይኖም ኣለዉ? ደው ኢሎም ርኤኹ። ደው ዝበሉ ምዉታት ወይ ከላይ ህያዋን እዮም፣ ግናኸ ምዉታት እዮም። ድሕሪ ቀጺሉ መጽሓፍቲ እውን ተገንጸለ፣ ካልእ መጽሓፍ ከኣ ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍቲ ዝጸንሐ ከከም ግብሮም ተፈርዱ። ነታ ምዉታት እያ ተመልክት። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት፣ ሞትን ሲኦል እውን ኣባታቶም ዘለዉ ምዉታት ወፈዩ። ነፍሲ ወከፎም ከኣ ከከም ግብሮም ተፈርዱ። ካልኦት ምዉታት ከኣ ንርኢ ኣለና ማለት እዩ። ግና ከዚኣቶም ህያዋን ኮይኖም ከከም ፍርዶም ተፈርዱ ይብለና። ሞትን ሲኦል እውን ናብቲ ቀላይ ሓዊ ተደርበየ። እዚ እቲ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጽሒፉ ዘይተረኽበ ናብቲ ቀላይ ሓዊ ተደርበየ ይብለና። ስለዚ ኣብዚ እንታይ ኢና ንርኢ ዘለና ማለት እዩ? ናብ ቀላይ ሓዊ ዝድርበዩ ሰባት ከም ዘለዉ፣ ኣብቲ ናይ መወዳእታ እዋን ከኣ ዝትንስኡ ወይ ከላይ ትንሳኤ ዝረኽቡ ሰባት ከም ዘለዉ ንርኢ ኣለና ማለት እዩ። ኩላቶም ናብ ቀላይ ሓዊ ተደርበዩ ኣይብለናን እዩ። እቶም መጀመርያ ምዉታት ኢልዎም ኣሎ። ብድሕሪኡ ከኣ ባሕርን ስታይን ከኣ ሲኦልን ከኣ ምዉታትን ከም ዝወፈያ ይነግረና ኣሎ ማለት እዩ። ብድሕሪኡ እቶም ኣብ መጽሓፍ ህይወት ተጻሒፎም ዘይተረኽቡ ኩላቶም ናብቲ ቀላይ ሓዊ ተደርበዩ ይብለና። ኦኬ፣ ስለዚ ኣብዚ ጸብጻብ እዚ ኣብዚ ንሪኦ ዘለና ጽሑፍ ክልተ ሓሳባት ክንወስድ ንኽእል ኢና ማለት እዩ። እሱ ኸኣ እንታይ እዩ? ኩሉ ግዜ ኣብተን ዋላ ኣብቲ ቀዲምና ክንሪኦ ዝጸናሕና መጀመርያ ትንሳኤ ስጋ ይኸውን ወይ ከላይ ሰባት ካብ ድቃሶም ካብ ሞቶም እንታይ ይገብሩ? ይበራበሩ ብስጋ ማለት እዩ። ብድሕሪኡ ከዓኒ ብድሕሪኡ እቲ ፍርዲ ዝበሃል ነገር ዝስዕብ ማለት እዩ። ስለዚ ሰብ መጀመርያ እንታይ ክረክብ ኣለዎ? ናብ ፍርዲ ቅድሚ ምቕራቡ እንታይ ክገብር ኣለዎ? ትንሳኤ ክረክብ ክኽእል ኣለዎ። ኣብ ኩሉ ዓይነት ነገር እዚ ኮንሲስተንትሊ ከም ፓተርን ኢና ንሪኦ ማለት እዩ። እቶም ናይ ክርስቶስ ዘበሉ እውን እንድሕር ደኣ ርኢናዮም ኮይና መጀመርያ እንታይ እዮም ዝገብሮም? ምስ ተንስኡ መጀመርያ ዝገብሮ ነገር ተሃልዮም ኣብ ዙፋን እቲ ገንሸል ወይ ከላይ ኣብ መንበር ፍርዲ ናይቲ ገንሸል ከም ዝቐርቡ፣ ብመንበር ፍርዲ ክርስቶስ ከኣ ከም ዝፍረዱ፣ ድሕሪኡ ከኣ ከከም ዓስቦም ከም ዝህባቦም። እሱ ናይ ፍርዲ ናይ ሞት ወይ ከላይ ናይ ጥፍኣት ፍርዲ ዘይኮነሲ ከምዚ ናይ ዓወት ወይ ከላይ ናይ ዓስቢ ፍርዲ ከም ዝኾነ ርኢና ነርና። ትንክፍ ኣቢልና ኣለና። ብዓቢኡ ከኣ ተመይስና ክንሪኦ ኢና ማለት እዩ። ኣምላኽ ይመስገን። ስለዚ ኣብ ካልኣይ ቆሮንጦስ 5:9 ክዛረብ ከሎ ከምዚ ዝብል ቃል ኣሎ። ነሰብ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ይብል። ኩላትና ኣብ ቅድሚ መንበር ፍርዲ ክንገሃድ ኢና። ስለዚ ድማ ኣብ ስፍራና እንተሊና ወይስ ኣብ ወጻኢ ንዕኡ ከነሐጉሶ ንጽዕት ኣሎና ይብል። ክብሪ ንኣምላኽ ይኹን። ስለዚ ኣብዚ እንታይ ይብለና ዘሎ እቲ ሓሳብ ሓፈሽኡ ሰብ ነቲ ብስጋ ኮይኑ ዝገበሮ፣ ብስጋ ኮይኑ ዝተመላለሶ ወይ ከላይ ብስጋ ኮይኑ ዝገበሮ ጥሕሰታት ኩሉ፣ ናይ ኣምላኽ ምትሕልላፋት ኩሉ ብግዲ መጀመርያ እንታይ ክኸውን ኣለዎ ማለት እዩ? ብስጋ ክትንስእ ክኽእል ኣለዎ ወይ ከላይ ህያው ክኸውን ኣለዎ። ብስጋ ከኣ እዩ ኣብ ቅድሚ እግዚኣብሄር ቀሪቡ እንታይ ዝገብር? ጸብጻብ ወይ ከላይ ናይ ህይወቱ ኣካውንታብሊቲ ዘቕርብ ማለት እዩ። ስለዚ እቶም ብክርስቶስ የሱስ ዝነበሩ ኣብቲ ናይ መንበር ፍርዲ ክርስቶስ ይቐርቡ፣ እቲኦም ከዓኒ ኣብቲ ጻዕዳ ዙፋን ይቐርቡ ማለት እዩ። ኣምላኽ ይመስገን። ድሮ ካብቲ ጻዕዳ ዙፋን እንታይ ዝኾንና ኢና? ዘምለጥና ሰባት ኢና። ንዓና ኣይምልከተና። ነቶም ናይ ክርስቶስ ዘበሉ፣ እቲ ቀዳማይ ትንሳኤ ዘርክቦም ዘበለ ኩሎም ኣብ ጻዕዳ ዙፋን ኣይቀርብን እዮም። ክብሪ ንኣምላኽ ይኹን። ግናኸ ሓደ ነገር ንፈልጥ ግን፣ ኩሎም ደቂ ሰባት ግን፣ ኩሎም ስጋ ለበስ ደቂ ኣዳም ግን ምስ ሞቱ መጀመርያ ነቲ ብስጋ ዝገበርዎ ኣካውንተብል ክኾኑ ስለ ዘለዎም፣ መጀመርያ ብስጋ እዮም ዝትንስኡ፣ ድሕሪኡ ኸዓ ኣብ ፍርዲ ይቐርቡ። ስለዚ ትንሳኤ ኩሎም እቶም ናይ ክርስቶስ ዝኾኑ ወይ ከላይ ብክርስቶስ ደቀሱ ድሮ ርኢናዮ ኣለና። ኣብቲ ዝሓለፈ ናይ ኩሉ ዛዚምናዮ ማለት ቅድሚ 1000 ዓመት ንግስነት እዚ ዝተዛዘመ ጉዳይ፣ ኩሎም ናይ ሓድሽ ኪዳን ናይ ብሉይ ኪዳን ቅዱሳን ኣብቲ ቀዳማይ ትንሳኤ እንታይ ኮይኖም እዮም? ምድሓን ረኺቦም እዮም ማለት እዩ። ሕጂ ናይ ብሉይ ኪዳን ቅዱሳን ክንብል ከለና እቶም ናይ ክርስቶስ የሱስ ተስፋ ዝተቐበሉ፣ ብተስፋ ዝተመላለሱ ካብ ኣብርሃም ጀሚርካ ማለት እዩ። ስለዚ እዚኣቶም እቶም ናይ ክርስቶስ የሱስ ዘለዉ ኣብ ምንታይ ዝዓጽዎም ማለት እዩ? ኣብቲ ናይ ተስፋ ነገር ማለት እዩ። ሕጂ ናይ ተስፋ መስቀል እንድዩ ዘተዓርቀና ንኹላ። ንሕና ንድሕሪት ንመስቀል ንጥምት፣ ንሳቶም ከኣ ንቕድሚት ንመስቀል እንዳጠመቱ በቲ ኣብ መስቀል ዝተገብረ ስራሕ ብክርስቶስ የሱስ እንታይ ኮይኖም ማለት እዮም? ምድሓን ረኺቦም ኣለዉ። ምኽንያቱ ኩላቶም ካብ ኣብርሃም ጀሚርካ ማለት እዩ ብሕጊ ከም ዘይጸድቁ ፈልጡ ነይሮም እዮም። ምኽንያቱ ኣብርሃም ንኣምላኽ ኣመነ፣ እታ እምነቱ ኸኣ ንጽድቂ ኮይና ተቖጽረትሉ ይብለና። ኣምላኽ ይመስገን። ሓደ ነገር ተነጊርዎ ነይሩ እዩ። ንሱ ኸኣ እንታይ እዩ? ካብ ዘርኡ ንብዙሓት በረኸት ከም ዝኸውን፣ ካብ ዘርኡ መድሓኒ ከም ዝመጽእ፣ ካብ ዘርኡ ንምድሪ ዝፍውስ ዘጥዒ ከም ዝመጽእ፣ ኮታስ ካብኡ እንታይ ከም ዝመጽእ፣ ምድሓንን ምጥዓይን ከም ዝመጽእ ተነጊርዎ ነይሩ። ክብሪ ንኣምላኽ ይኹን። ስለዚ ነዛ ተስፋ እዚኣ እናተጸባበዩ ኸኣ ተመላሊሶም ካብዛ ምድሪ እዚኣ ግዒዞም ማለት እዩ። በቲ ክርስቶስ የሱስ ዝገብሮ ናይ መስቀል ስራሕ እዮም እንታይ ዝኾኑ? ኩላቶም ኣብኡ እዮም ዝጥቕለሉ ማለት እዩ። ኣብዚ ራእይ ዮሃንስ 20 ቁጽሪ 4 ክንሪኦ ከለና፣ ነፍሳት እቶም ኣመንቲ ምስክር የሱስን ምእንቲ ቃል ኣምላኽን እተሰየፉ፣ ነቲ ኣራዊትን ንምስሉን ከኣ ዘይሰገዱ፣ ማሕተም እውን ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ርኤኹ። ስለዚ እቲ ናይ 1000 ዓመት ይዛዘም ኣሎ ማለት እዩ። ግናኸ እዚኣቶም እቲ ናይ መከራ ግዜ ይዛዘም ኣሎ ማለት እዩ። ኣብቲ ናይ 1000 ዓመት ንግስነት ክኣቱ ከሎ እዚኣቶም ህያዋን ኮኑ እሞ ምስ ክርስቶስ 1000 ዓመት ነገሱ ይብል። ስለዚ ኩላቶም ዋላቶም ኣብቲ ዓብዪ ትሪብሌሽን ወይ ከኣ ኣብቲ ዓብዪ መከራ ዝደሓኑ ዘበሉ ኩላቶም እንታይ ኮይኖም እዮም? ኣብቲ ቀዳማይ ትንሳኤ ህይወት ረኺቦም። ህይወት ረኺቦም ጥራይ ዘይኮነ እዚኣቶም ህያዋን ኮኑ እሞ ምስ ክርስቶስ እንታይ ገበሩ ይብለና ኣሎ? ነገሱ። ህያዋን ክንብለና ከሎ እንታይ እዩ? ጥራይ ብመንፈስ ምስ ክርስቶስ ኮይኖም ዘይኮነሲ ብስጋ ልክዕ እቲ ኩሉ ሰንስ ዘለዎ ማለት እዩ። ኩሉ ናይ ስጋ ምንቅስቃስ ዘለዎም፣ ናይ ስጋ ዕዮ ዘለዎም፣ ክነግሱ፣ ክዓዩ፣ ክሰርሑ ብዝኽእሉ መንገዲ ምልኣት ወይ ከላይ እቲ ናይ ሰብ ኩለንተና ዝበሃል። ናይ ሰብ ኩለንተና እንታይ እዩ? መንፈስ፣ ነፍሲ፣ ስጋ ኩሉ እዩ ዘጠቓልል ማለት እዩ። ኣምላኽ ይመስገን። ጎይታ ክንድቅስ ከለና መንፈስና ናብ ወሃቢና ይኸይድ፣ ኮንሸስነስ ኣይጠፍእን እዩ። ምስ ኣምላኽ ኣለና፣ እቲ ናይ እግዚኣብሔር ህልውና፣ ነቲ ናይ እግዚኣብሔር ፕረዘንስ ኢንጆይ ንገብሮ ኢና። ግናኸ ናይ ሰብ ኩለንትና ኣይኮነን ንሱ ማለት እዩ። መንፈስና ጥራይ ናብ ኣምላኽ ከይዱ ኣሎ። ናይ ሰብ ኩለንትና ግን መዓስ እዩ? ትንሳኤ ምስ ረኸበ ግን እዚኣቶም ህያዋን ኮኑ እሞ ይብለና ኣሎ። ብህይወት ኮይኖም ከኣ ምስ ክርስቶስ የሱስ ከም ዝገዝኡ፣ ከም ዝነግሱ ንርኢ ኣለና ማለት እዩ። ስለዚ ኣብዚ ከም ዝትንስኡ ጥራይ ዘይኮነ እንደገና ሙሉእ ሰንስ ሃልዮም፣ ሙሉእ ፉልነስ ሃልዮም፣ ናይ ሰብነት ፉልነስ ሃልዮም፣ ናይ ሰብ ምልኣት ሃልዎም ከም ዝገዝኡ ኣብቲ ናይ 1000 ዓመት ንርኢ ኣለና ማለት እዩ። ስለዚ ኣብዚ ናይ መጨረሻ ትንሳኤ ወይ ከላይ ኣብቲ ናይ መዕጸዊ ናይ 1000 ዓመት፣ መዛዘሚ ናይ 1000 ዓመት ዝትንስኡ ግን እንታይ ኢልዎም ኣሎ? ተቐዲምና ዘንበብናዮ፣ ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ርኤኹ። ህያዋን ኣይኮነን ዝብሎም ዘሎ ነዚኦም ግን እንታይ እዮም? ምዉታት እዮም ይብሎም ኣሎ። ብስጋ ተስዮም ኣለዉ። ስቲል መንፈሶም ግን ምዉት እዩ። ህይወት ወዲ ኣምላኽ ዝተቐበሉ ኣይኮነን። ንክርስቶስ የሱስ ከም ናይ ግሊ መድሓኒኦም ገይሮም ዝረኸብዎ፣ በቲ ናይ መስቀል ስራሕ እንታይ ዝረኸቡ፣ ህይወትን ምድሓንን ዝረኸቡ ሰባት ዘይኮኑስ እንታይ እዮም? ምዉታት እዮም ይብለና ኣሎ። ስለዚ ናይ ክልቲኦም ክነጻጸር ከሎ ዝተፈላለዩ፣ እቲኣቶም ንኽነግሱ ዝተንስኡ እዮም ማለት እዩ። ኣብዚ ግን ክነግረና ከሎ ነዚኣቶም ስቲል እንታይ ይብሎም ኣሎ? ምዉታት ይብሎም ኣሎ። ስለዚ እቲ ናይ መጨረሻ ወይ ከላይ እቲ ናይ መወዳእታ ትንሳኤ እቲ ማጆሪቲ ወይ ከላይ እቲ ብዝሒ ብዛዕባ እንታይ እዩ ዝዛረብ ማለት እዩ? ብዛዕባ እቶም ምዉታት። ንቕሓት ኣለዎም፣ ይርእዩ ኣለዉ፣ ይሰምዑ ኣለዉ። መንፈሶም ግን ካብ ህይወት ኣምላኽን ካብቲ ናይ እግዚኣብሔር ምሕረት እንታይ ዝኾኑ እዮም? ዝረሓቑ ሰባት እዮም። ዋላ እኳ ብስጋ እንተተንስኡ፣ ገና ብመንፈስ ምዉታት እዮም። ብሰሪ ሓጢኣቶምን ዓመጾምን ዝሞቱ ወይ ከላይ ካብ ኣምላኽ ዝተፈልዮም፣ ጽሉኣትን ፍንፉናትን ኮይኖም ካብ ህይወት ኣምላኽን ካብ ሕብረትን ምሕረትን ኣምላኽ እንታይ ኮይኖም ርሒቖም፣ ክቕጽዑ ንፍርዲ ዝትንስኡ እዮም ማለት እዩ እዚኣቶም። ስለዚ እዚኣቶም ኣብ ቅድሚ እግዚኣብሔር ቀሪቦም ዘለዉ ንሓደ ነገር እያ ማለት፣ እታ ፋይናል ቨርዲክት ወይ ከላይ እታ ናይ መወዳእታ ፍርዲ፣ እታ ናይ መወዳእታ ቅጽዓት ክቕበሉ እዮም። እቲ ናይ ዘለኣለም ኩነኔ ኣምላኽ ክቕበሉ እዩ። ንሰብ እቲ ዝኸፍአ መቕጻዕቲ ንሰብ፣ እቲ ዝኸፍአ ክረኽቦ ዝኽእል ነገር እንድሕር ደኣ ኣሎ ኮይኑ እንታይ መሲልኩም? ካብ ህይወት ኣምላኽ ክርሕቕ እዩ። ምስ ኣምላኽ፣ ካብቲ ፕረዘንስ ኣምላኽ ክርሕቕ እዩ ማለት እዩ። ኦፍ ኮርስ፣ እቲ ቀላይ ሓዊ ስቓይ ኣሎ፣ ግን ዝኸፍአ መቕጻዕቲ ንሰብ እንታይ እዩ? ብዘይ ተስፋ ክኸውን ከሎ፣ ብዘይ ተስፋ ኣምላኽ፣ ብዘይ ህይወት ኣምላኽ፣ ካብ ህይወት ኣምላኽ እንታይ ክኸውን ከሎ እዩ? ክርሕቕ እንከሎ እዩ። ድሮ ብኸምዚ ዓይነት ስቴተስ እዮም ዝትስኡ ዘሎ ማለት እዩ። ብዘይ ዝኾነ ይኹን ተስፋ፣ ብዘይ ዝኾነ ይኹን ህይወት፣ ብዘይ ዝኾነ ይኹን ናይ እግዚኣብሔር ሕብረት ወይ ከላይ ምሕዝነት፣ ካብ ኣምላኽ ኣሊኔት ኮይኖም፣ ጽሉኣትን ፍንፉናትን ኮይኖም እዮም ዝትንስኡ ዘለዉ። ቅድሚ እግዚኣብሔር ክቐርቡ ከለዉ ንርእሶም ባዕሎም ክኹንኑ ዝኽእሉ፣ ሞት ይግብኦም ከም ዝኾነ፣ ጥፍኣት ይግብኦም ከም ዝኾነ፣ ናብቲ ናይ ዘለኣለም ቀላይ ክድርበዩሲ ኣምላኽ ጻድቕ ከም ዝኾነ እናተረድኦም ዝትንስኡ ሰባት እዮም ክገርመኩም። ስለዚ ኣምላኽ ናብቲ ንሰይጣንን ንመላእኽቱን ተዳለወ ቀላይ ሓዊ ኪዱ ክብሎም ከሎ፣ ንእግዚኣብሔር ጻድቕ ምዃኑ ኣመስጊኖም ዝኸዱ ሰባት እዮም ማለት እዩ። እቲ ዝገርም፣ እግዚኣብሔር ጻድቕ እንድዩ። ኣብቲ ናይ ዘለኣለምነት ስቴተስ ወይ ከላ ኣብቲ ህያውነት ክትከውን ከለኻ ኸዓ ልክዕ ከምቲ እግዚኣብሔር፣ ምኽንያቱ ኢቭን ናይ ስጋ ኣተሓሳስባ ዝበሃል ነገር ኣይህልወካን እዩ። ስጋ ንርእሱ እንታይ ኮይኑ ኣሎ ማለት እዩ? ተለዊጡ ኣሎ። ሪዘረክትድ ዝኾነ ባዲ ሒዝካ ስለ ትስእ፣ ናይ ትንሳኤ ስጋ ሒዝካ ስለ ትትንስእ፣ ልክዕ ከምቲ ኣምላኽ ዝሓስቦ ኢኻ ትሓስብ። ኣይግበሮ ኣይኹን እምበር፣ ብቐረባ እንፈትዎም እነፍቅሮም ኣሕዋትናን ብጾትናን ከይተረፈ ሽዑ ክፍረዱ ከለዉስ ልክዕ ከምቲ እግዚኣብሔር ዝሓስቦ ኢና ንሓስብ ማለት እዩ። ከምዚ ስቃቐ፣ ድንጋጽ፣ ዋይዋይታ ገለገለ ኣይክህሉን እዩ ሽዑ። እሱ መዓስ ኢና ክንገብሮ ንኽእል? ኣብዛ ምድሪ እዚ ከለና። ኦኬ? ድሕሪኡ ግን ልክዕ እቲ ናይ እግዚኣብሔር ሓሳብ፣ ምኽንያቱ ፍልጠት ዘበለ ኩሉ ክሰዓር ኢልና ኣሎ። ከምቲ ኣምላኽ እቲ ናቱ ፍልጠት ኢንስቶል ክገብረልና እዩ። ከምቲ ኣምላኽ ዝሓስቦ ክንሓስብ ስለ ንጅምር እንታይ ክኸውን እዩ ማለት እዩ? ናይ እግዚኣብሔር ጽድቂ፣ ናይ እግዚኣብሔር ፍርዲ ኣዝዩ ቅኑዕ ከም ዝኾነ ስለ ዝርዳእና፣ ብዛዕባ እቶም ሽዑ ዝፍረዱ ድንጋጽ ኣይኩን፣ ልክዕ ከምቲ ናይ ኣምላኽ ኔቸር ስለ ዝህልወና ማለት እዩ። ኣምላኽ ድንጋጹ መዓስ እዩ ዝውድኦ መሲልኩም ደቂ ሰባት? ኣብዛ ምድሪ እዚኣ ክሳብ ዘለዉ። ብድሕሪኡ ግን ድንጋጹ ይዓጹ እዩ። ፍትሒ ወይ ከላይ እቲ ናቱ ጽድቂ እዩ ዲስፕለይ ዝገብር። ስለዚ እዞም ሰባት እዚኣቶም ከዓ ነቲ ብክርስቶስ የሱስ ዝተነግረ ናይ ወንጌል ደገ፣ ናይ እምነት ደገ ክሒዶም፣ ነቲ ኣምላኽ ብዝተፈላለየ መንገዲ ክጓነፎም ዝደልዮ መንገድታት ዓጽዮም ኣብዚኣ ቦታ እዚኣ በጺሖም ኣለዉ። ኣብዚ ግን ናይ እግዚኣብሔር ቁጥዓ እምበር ናይ እግዚኣብሔር ምሕረት ኣይጓነፎምን እዩ። ስለዚ ቅድሚ እግዚኣብሔር ቀሪቦም ናብኦም ዝኸዱ? ናብቲ ቀላይ ሓዊ ወይ ከላይ ኣብቲ ካልኣይ ሞት ዝኸዱ ሰባት እዮም ማለት እዩ። ስለዚ ምስ ናይ መወዳእታ ናይ ሓጥኣን ትንሳኤ ዝኸውን ነገር ግን ኣሎ። ንሱ ከዓኒ ንጽድቂ ዝትንስኡ ካልእ ትንሳኤ ወይ ከላይ ትርፎፍያ ተረፍ ከም ዘሎ፣ ገለ ጎይታና የሱስ ክርስቶስ ክምህር ዝተናኸፎ ነጥብታት ኣሎ። ንዕኡ ክንርኢ ኢና። ገለ ክልተ ዓይነት ሰባት ኣብ ክልተ ካቴጎሪ ዝምደቡ ኣብዚ ግዜ እዚ ብውሕዱ ዝትንስኡ ኣለዉ። ብዙሕ ግዜ እቶም ዘመን ሕልና ዝነበሩ፣ ቅድም ናይ ክርስቶስ የሱስ ተስፋ ከይመጸ ከሎ ገለገለ ዘበሉ፣ ቅድሚ ኣብርሃም ዝነበሩ ከ እንታይ ክኾኑ እዮም ዝብል ኣሎ። ብዛዕባኡ ብሩህ ክስታይ ስለ ዘለን ስለ ዘይብለይ ብዛዕባኡ ኣይክዛረብን እየ። ጥራይ ኣብቲ ጽሑፋት ዝዛረቦ ኢና ክንዛረብ ንኽእል ማለት እዩ። ግናኸ ሓደ ነገር ንፈልጥ ማለት እዩ። ኣብዛ ናይ መወዳእታ ትንሳኤ፣ ናይ ቅዱሳን ትንሳኤ፣ ኩላቶም ናይ ጻድቃን ትንሳኤ፣ ኩላቶም ተስፋ ኣምላኽ ዘለዎም፣ ኣምላኽ እንተ ብናይ ሕልና ድዩ እንተ በቲ ዘርኣይዎ ሂሚሊቲ፣ ኣምላኽ ኮንፍሮንት ክገብሮም ከሎ፣ ክጓነፎም ከሎ ዘርኣይዎ ትሕትና ድዩ፣ እግዚኣብሔር ብምሕረቱ ዘድሕኖም ዘበለ ኩሉ ናይ መወዳእታ ትንሳኤ ኣብዚ እዩ ዝኸውን። ድሕሪ እዚ ትንሳኤ የለን። ስለዚ ናይ መወዳእታ ትንሳኤ እዚ እዩ፣ እቲ ካልኣይ ትንሳኤ ማለት እዩ። እቲ ቀዳማይ ትንሳኤ ዘርክቡ ብፁዓን እዮም፣ ምኽንያቱ ኣብቲ መርዓ እቲ ገንሸል ተኻፈልቲ ስለ ዝኾኑ። ኣብዚ ካልኣይ ትንሳኤ ዘርክቡ ኸዓ ኣለዉ ማለት እዮም። ኣብ ሉቃስ 11 ክዛረብ ከሎ ቁጽሪ 31፣ ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ እያ እሞ፣ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖ እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ ብፍርዲ ምስ ዝወለዶ እዚ ተንሲኦም ክኹንንዎ እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ሕጂ ንመን እዩ ኮንፍሮንት ዝገብሮም ዘሎ? ጎይታና የሱስ ክርስቶስ ንመን እዩ ዝዛረቦም ዘሎ እንድሕር ኢልና፣ ቀጥታ ነቶም ናብቶም ናቱ መፀ፣ እቶም ናቱ ከዓ እንታይ ገበርዎን? ኣይተቐበልዎን እዩ ዝብለና ኣይኮነን? ነቶም ህዝቡ፣ ነቶም ናቱ፣ ነቶም ጎይታና የሱስ ክርስቶስ ፊዚካሊ እቲ ናይ ወንጌል ብስራት ወይ ከላይ መልእኽቲ ከብፅሓሎም ዝኸኣለ ሰባት እዩ ዝዛረቦም ዘሎ። እቲ ዝገርም ሲ እዩ ድብል ዘሎ። ኣነ ካብ ሰማይ ዝወረድኩ ዓብዪ ንጉስ ኣብ መንጎኹም እንዳተመላለስኩ፣ እዚ ኩሉ ጥበበይ እንዳረኣኹም ከለኹ ሲ ልብኹም ኣየትሓትኩምን፣ ልብኹም እንታይ ኣገበርኩምን? ኣየዋረድኩምን እዩ ዝብሎም ዘሎ። ምክንያቱ ንግስቲ ኣዜብ ጥበብ ሰሎሞን ክትርኢ ምስ ከደት ውናኣ ከም ተመሰጠ፣ ልባ ከም ተማረኸ፣ ብኡ ኣቢላ ከዓ ልባ ሂምሌት ከም ዝገበረት እሞ እንታይ ከም ትኸውን በዚ ነዚ ወለዶ እዚ ተንሲኣ ከም እትፈርዶ ይብለና ኣሎ። ከም ትኹንኖ። እንደገና እውን ካብኡ ሓሊፉ እውን ነቢ ዮናስ ከይዱ ክርስቶስ ኣይኮነን ሰቢኹሎም፣ ምድሓን ኣይኮነን ሰቢኹሎም፣ ግና ከዓ ዓመፆም ክሳብ ሰማይ ከም ዝበፅሐ፣ ብሰሪ ዓመፆም፣ ሰሪ ኣበሶም ከዓ እግዚኣብሔር ክቐስፎም፣ ክቐፅዖም ከም ዝኾነ ምስ ተነበዮም፣ ሓመድን ሓሙኽሽትን ተኸዲኖም፣ ካሻ ለቢሶም፣ ኣብ ማቕ ተኸዲኖም እንታይ ገይሮም ማለት እዩ? ካብ ንጉሶም ክሳብ ከብቶም ኣብ ቅድሚ እግዚኣብሔር ወዲቖም፣ እግዚኣብሔር ከዓ ምሕረት ገይሩሎም ተመሊስዎም። ክብሪ ንኣምላኽ ይኹን ይብሎም ኣሎ። ካብ ናይ ሰሎሞን ዝዓቢ ቮይስ ወይ ከላይ ድምፂ፣ ናይ ነቢ ድምፂ ትሰምዑ ኣለኹም። ነዚ ድምፂ እዚ ግን እንታይ ክትገብሩ ይከኣልኩምን? ልብኹም ከተፍኩሱ፣ ልብኹም ሳሚት ክትገብሩ ኣይከኣልኩምን። ስለዚ እቶም ወለዶ እቲኦም፣ እቶም ናይ ነነዌ ህዝቢ ተንሲኦም መወዳእታ ክፈርዱኹም እዮም ይብሎም ኣሎ። ስለዚ ሓንቲ ፓራሌሊዝም ኢና ንርኢ ዘለና ማለት እዩ። እቶም ንግስቲ ኣዜብ ኢሉ ኣሎ፣ ከምኦም መሰልታን፣ እንደገና ኸዓ ሰብ ነነዌ ከምኦም መሰልቲ፣ ብኸምኡ መንገዲ ዝደሓኑ ሰባትን ዝትንስእሉ ግዜ ኣብቲ ቀዳማይ ናይ ትንሳኤ ግዜ ኣይኮነን። ምክንያቱ ቀዳማይ ትንሳኤ በቲ ቀዳማይ ምጽኣቱ ኩሉ በብስርዓቱ ኢልና ኣሎ። ኣብቲ ቀዳማይ ምጽኣቱ ከዓ ጎይታና የሱስ ክርስቶስ እቶም ናቱ ኢልና ኣሎ። እቶም ናቱ፣ ክርስቶስ ነቶም ናቱ ዘበሉ ከዓ እንታይ ገብሮም እዩ? ይፈልጦም ኢልና ኣሎ። ብክርስቶስ የሱስ በቲ ናይ መስቀል ስራሕ፣ በቲ ናይ ወንጌል ናይ ምድሓን ስራሕ እንታይ ዝኾኑ ዝደሓኑ ኣብቲ ቀዳማይ ትንሳኤ ተንሲኦም ኣለዉ። እዚ ክንብል ከለና ናይ ሓድሽ ኪዳን ኣመንቲ ጥራይ ኣይኮነን፣ ኣብ ብሉይ ኪዳን ዝነበሩ ብተስፋ፣ ኣቱም ብተስፋ እተኣሰርኩም ናብቲ ከረን ንዑ ኢልዎም ኣሎ። ምክንያቱ ብዛዕባ ክርስቶስ እንዳተነግሮም ክርስቶስ ሓደ መዓልቲ መጺኡ ከም ዘድሕኖም ካብ ርሑቕ ነታ ተስፋ ተሳሊሞማ ዝሓለፉ ብዙሓት ቅዱሳን ነይሮም። እዞም ቅዱሳን እዚኣቶም ኣብቲ ቀዳማይ ትንሳኤ ኮቱታት እዮም፣ ናይ ክርስቶስ እዮም። ንክርስቶስ የሱስ እንዳተጸባበዩ ዝደቀሱ ስለ ዝኾኑ፣ እዚኣቶም ግን ብዘይ ዝኾነ ይኹን ናይ ክርስቶስ የሱስ ተስፋ፣ ናይ ክርስቶስ የሱስ ናይ መስቀል ነገር ዝርድኦም ነገር የለን። ሓደ ነገር ግን ይፈልጡ፣ ኣምላኽ መስገን ሰማይን ምድርን ዝፈጠረ ኣምላኽ ከም ዘሎ፣ ነዚ ኣምላኽ እዚ ኣጉሂና ኢሎም እንታይ ኮይኖም? ርእሶም ሂሚሌት ዝገበሩ ሰባት እዮም። ርእሶም ደዋረዱ፣ ቅድሚ እግዚኣብሔር ትሕዝ ዝበሉ እዮም። ስለዚ እግዚኣብሔር ንዓኣቶም ዘድሕነሉ ካልኣይ ትንሳኤ ከም ዘዳለወ፣ ኣብቲ ናይ መወዳእታ እቲ ወለዶ፣ እቲ ሓጥእ ወለዶ ወይ ከላይ እቲ ንፍርዲ ዝትንስእ ወለዶ ክትስእ ከሎሲ ናይ ኣዜብን ናይ ነነዌ ህዝብን ከዓ ሽዑ ከም ዝትንስኡ ንርኢ ኣሎና ማለት እዩ። ስለዚ ንግስቲ ኣዜብ ጥበብ ሰሎሞን ክትሰምዕ ከላ ካብ ወሰን ምድሪ መጺኣ እያ እሞ ብፍርዲ ምስ ሰብ ዝወለዶ እዚ ተንሲኣ ክትኩንና እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ ብፍርዲ ምስ ዝወለዶ እዚ ተንሲኦም ክኹንንዎ እዮም። ስለዚ ምስዚ ወለዶ እዚ እንታይ ክገብሩ እዮም? ክትንስኦም ኣለና ኣሎ። ኣቐዲሙ ኦረዲ እቲ ቀዳማይ ትንሳኤ ኮይኑ ኣሎ። ኣብዚ ካልኣይ ትንሳኤ ግን እዚኣቶም ትንሳኤ ከም ዝረኸቡ እቶም ተረፍ ንርኢ ኣለና ማለት እዩ። ስለዚ ምስቲ ናይ ጎይታና የሱስ ክርስቶስ ናይ ጸጋ መጋቢነት ዝተመሓላለፉ ሰባት፣ ነቲ ናይ ጎይታና የሱስ ክርስቶስ ናይ መስቀል ስራሕ ናይ ጸጋ ዘመን ዕሽሽ ዝበልዎ ሰባት ኣብ ዳሕረዋይ እዮም ዝትንስኡ። ምስኦም ከኣቶም ናይ ኣዜብን፣ ናይ ንግስቲ ኣዜብን ናይ ነነዌን ከም ዝኸውን። ስለዚ እዞም ሰባት እዚኣቶም ነቲ ናይ ብሉይ ኪዳን ቅዱሳን ዝፈልዮም ነገር እንታይ እዩ እንድሕር ደኣ ኢልና፣ ነቲ ናይ ክርስቶስ የሱስ ተስፋ ኣይፈልጥዎን እዮም። ብተስፋ ዝደቀሱ ኣይኮኑን። ኣህዛብ እዮም ማለት እዩ። ምስ ናይ ክርስቶስ የሱስ፣ ምስ ናይ እስራኤል ወይ ከላ ምስ ናይ ኣብርሃም ዘርኢ ምንም ምትሕሓዝ የብሎም። ኣጋይሽን መጻእተኛታትን ዝነበሩ ብምሕረት ኣምላኽ ናብቲ ናይ እግዚኣብሔር ትንሳኤ ዝኣትዉ ዘለዉ እዮም ማለት እዩ። ስለዚ ምስቶም ናይ ክርስቶስ ዝተባህሉ እንታይ ኣይኮኑን? ቁጽራት ኣይኮኑን። እቶም ምስቶም ናቱ፣ ምስቶም ናይ ክርስቶስ ቁጽራት እዮም። ቁጹራት ኣይኮኑን። ስለዚ እቶም ኣብ 1000 ዓመት ንግስነት ዝሞቱ ጻድቃን ከ መዓስ እዮም ዝትንስኡ? ኣብዚ እውን ሳምሃው መጽሓፍ ቅዱስ ቢት ሳይለንት እዩ፣ ግን ገለ እንሪኦ ፍንጪ ስለ ዘለዉ፣ እንደገና ኸዓ ናይ ኩሉ ዓይነት ትንሳኤ፣ ኩሎም ወይ እግዚኣብሄር ድምፁ ምስ ሃበ ወይ ከላይ ደሃዩ ምስ ሃበሲ፣ ምዉታት ዘበሉ ኩሎም ስለ ዝወፈየ፣ ባሕሪ ይኹን ምድሪ ይኹን ሲኦል ይኹን ሞት ይኹን ኩሎም ምሙታቱ ስለ ዝወፈየ፣ ድሕሪ እዚ ዝኸውን ትንሳኤ ስለ ዘየለ፣ እቶም ናይ 1000 ዓመት ዝሞቱ ከበዮም ክኾኑ? ኦፍኮርስ ኣብቲ ናይ 1000 ዓመት መርገም ዘበለ፣ ከርስ ዘበለ ስለ ዝለዓል፣ ሰባት ብንእስነቶም ሞይቶም ዝበሃሉ ወዲ 100 ዓመት ተሞይቶም እዮም ኢልና ኣሎ። እንደገና ኸዓ መዓልታቱ ከይመልአ፣ ዕድሚኡ ከይመልአ፣ ሽምግልንኡ ከይወደአ ዝመውት ከም ዘየለ ነጊርና ኣሎ። ግን ሞት ከም ዘሎ ይእንፍተልና ማለት እዩ። ነንብቦ ኢና። እቲ ኢሳያስ 65:20 ክዛረብ ከሎ፣ 100 ዓመት ገይሩ ዝመውት ብንእስነቱ ይመውት። ስለዚ ስቲል ሞት ኣሎ። ሞት ኣይተሳዕረን። ናይ መወዳእታ ዝሰዓር ጸላኢ እንታይ ኢልና ኣሎ መጽሓፍ ቅዱስ? ሞት ኢልና ኣሎ። ቀዳማይ ቆሮንቶስ 15 ክንሪኦ ኢና። ስለዚ ገና ሞት ስለ ዘይተሳዕረ ኣብዚ እንታይ ዝኾኑ ሰባት ኣለዉ? ዝሞቱ ሰባት ኣለዉ። ሓጢኣተኛ ኸዓ 100 ዓመት ምስ ገበረ እዩ ዝርገም እሞ፣ ድሕሪ እዚ ሓጺር ዝዕምሩ ሕፃንን ዕድሚኡ ዘየብጽሐ ኣረጊትን ኣይክርከብን እዩ። ምኽንያቱ መርገም ሊፍት ኮይኑ ስለ ዘሎ፣ ተላዒሉ ስለ ዘሎ፣ መርገም ኦፕሬት ስለ ዘይገብር ኣብቲ ግዜ እቲ ማለት እዩ። ድሕሪ እዚ ሓጺር ዝዕምሩ ሕፃንን ዕድሚኡ ዘየብጽሐ ኣረጊትን ኣይክርከብን እዩ። ስለዚ ሓጺር ዝዕምሩ የለን፣ ብንእስነቱ ዝመውት የለን እዩ ዝብለና ዘሎ። እንደገና ኸዓ ዕድሚኡ ዘየብጽሐ ኣረጊት፣ ሰብሲ ኣሪጉ እዩ ክመውት፣ ብሽምግልና እዩ ክመውት። ሓደ ነገር ብዙሕ ግዜ ዘብል ኣሎ። ሰብ መጀመርያ ክፍጠር ከሎሲ ንዘለኣለም ክነብር ድዩ ተፈጢሩ ወይስ ክመውት እዩ ዝብል ብዙሕ ግዜ ሰባት እንታይ ይገብር እዩ? የካትዕ ማለት እዩ። ብዙሕ ግዜ እንታይ ይገብር እዩ? እቲ ክስታይ ኣሎ። ግን ሓደ ነገር ግን ንፈልጥ ኢና ማለት እዩ። ኣብታ ገነት ኤደንሲ ህይወት ትህብ ኦም ግን ነይራ እያ። ኣሜን። እንታይ ትገብር? ኦም ህይወት ትበሃል፣ ህይወት ትህብ ኦም ነይራ። እንድሕር ደኣ ህይወት ትህብ ኦም፣ ናይ ተምሳል ናይ ክርስቶስ የሱስ እያ ማለት እዩ። ኣምላኽ ይመስገን። እንድሕር ደኣ ነይራ፣ ሰብ ከዓኒ ንዓኣ በሊዑ ብህይወት ይነብር እንድሕር ደኣ ኮይኑ፣ ሰብ ክፍጠር እንከሎ ምናልባት መዋቲ ኮይኑ እዩ ተፈጢሩ። መዋቲ ኮይኑ እዩ ተፈጢሩ። መዋቲ ፊዚካሊ ኢና ንዛረብ ዘለና። ዲኬይ ዝገብር፣ ድብስብስ ማለት እዩ። ብዙሕ ግዜ ምስቲ ናይ ክስታይ ይተሓሓዝ። ግን ናይ እግዚኣብሔር መደብ፣ ናይ እግዚኣብሔር ሓሳብ ግን እንታይ እዩ ነይሩ እንድሕር ደኣ ኢልና ግን፣ ምናልባት ሰብ ምስ ክርስቶስ ፌሎሺፕ ብምግባር ከም ዝድሕን፣ ሰብ ከኣ ምስታ ኦም ህይወት ሪሌት ብምግባር፣ እቲ ናይ ምንባር ነገር ክህሉ ከም ዝኽእል ኣብኡ ንርኢ ኢና ማለት እዩ። ስለዚ ኣብዚ ከኣ ኩሉ መርገም፣ ኩሉ ነገር ሊፍት ኮይኑ ኣሎ፣ ግን ስቲል እቲ ናይ ኣዳም ሓጢኣት ኣሎ ማለት እዩ። ሰብ እንታይ ይኸውን እዩ? ይመውት እዩ። ሰብ ብሓጢኣት ይመውት እዩ ማለት እዩ። ስለዚ እቲ ሞት ኣሎ። ኣብዚ ግዜ ዝትንስኡ ሕጂ እቶም ብጽድቂ ዝሞቱ እሞ ዝትንስኡ ኢና ንዛረብ ዘለና። እቶም ብሓጢኣት ዝሞቱ ኣብቲ ናይ ጻዕዳ ዙፋን ፍርዲ ክትንስኡ ምዃኖም ንጹር እዩ። ግን እቶም ብጽድቂ ዝሞቱ ኸ እንታይ እዮም ክኾኑ ማለት እዩ? ገና ሞት ኣይተሳዕረን ዘሎ። ስለዚ እዚኦም ኣብዚ እዋን ዝሞቱ ዝትንስእሉ እዋን ክህሉ ብግዲ እዩ። ኣብቲ ራእይ ዮሃንስ 20:13 ባሕሪ ድማ ነታ ኣብኣ ዘለዉ ምዉታት ወፈየት፣ ሞትን ሲኦልን እውን ኣባታቶም ዘለዉ ምዉታት ወፈዩ፣ ነፍሲ ወከፎም ከኣ ከከም ግብሮም ተፈርዱ ይብለና። ስለዚ ፋይናሊ ናይ ኩሉ ዓይነት ትንሳኤ ክኸውን ብግዲ ማለት እዩ። ኩሉ ዓይነት ትንሳኤ ኣብዚ ክፍጸም እዩ። ስለዚ እቲ ናይ መጠረሽታ ትንሳኤ እምበኣር እንታይ ክኸውን እዩ? ማንም ኣይክተርፍን እዩ። ኩሉ ክትንስእ እዩ። ባሕርን ሞትን ሲኦልን ኩላቶም እንታይ ክገብሩ እዮም? ምዉታቶም ክውፍዩ እዮም። ኦኬ? ሶ ሲኦል ክንብል ከለና፣ ዋት ሲኦል እንታይ እዩ? እቲ ሲኦል ድብል ሓሳብሲ እንታይ እዩ? ኣብቲ ናይ እብራውያን ሲኦል ይብሎ ቃል ማለት እዩ። ኣብቲ ናይ ግሪክ ሄደስ እዩ ዝብሎ። እቶም ብሞት፣ ብስጋዊ ሞት ዝሞቱ ሰባት እንታይ ዝኾኑሉ? ዝእሰርሉ ግዜያዊ መጽንሒ ቦታ እዩ እዚ ቦታ እዚ ማለት እዩ። ድሕሪ እቲ ናይ መወዳእታ ትንሳኤ ወይ ከላይ ድሕሪ እቲ ናይ መወዳእታ፣ እቲ ካልኣይ ትንሳኤ ዝትንስኡ ዘበሉ ኩሎም ግን ናበዮም ዝኸዱ? ናብቲ ቀላይ ሓዊ ወይ ከላይ ብግሪክ እንታይ ዝብሎ? ጌና፣ ጌና ዝብሎ ወይ ከላይ ገሃነም እንብሎ ማለት እዩ። ወይ ከላይ ቀላይ ሓዊ ኢልና ንፈልጦ ናብኡ ከም ዝድርበዩ እዩ መጽሓፍ ቅዱስ እንታይ ዝገብረና ማለት እዩ? ብንጹር ዝነግረና። ስለዚ እቲ ሲኦል ዝብል ሓሳብን እቲ ገና ወይ ከላይ እቲ ገሃነም እሳት ዝብል ሓሳብ ዝተፈላለየ ፍልልይ ኣሎ ማለት እዩ። እቲ ቀንዲ ፍልልዩ እንታይ መሲልኩም? ኣብዚ ሓደ ተመይሰ ክሪኦ እቲ ሓሳባት። እቲ ቀንዲ ፍልልዩ ንጹር ኣብዚ ከም ንሪኦ ሲኦል ነፍሳት እዩ ሆልድ ዝገብር፣ ነፍሳት እዩ ዝሕዝ፣ ወይ ከላይ ስፒሪት ናይ ደቂ ሰባት መንፈስ እዩ ድሕዝ። ባዲ ኣይኮነን፣ ስጋ ኣይኮነን ዝሕዝ ማለት እዩ። ስጋ ይብስብስ፣ ነፍሲ ግን እንታይ ይኸውን ማለት እዩ? ናብቲ ናይ መጽንሒ፣ ነቲ ናይ ዘለኣለም ፍርዲ ክሳብ ዝኸይድ ሰብ ኣብቲ መጽንሒ ወይ ከላይ ኣብኡ እሱራት ዲቴይንድ ክኾኑ ዝኸድሉ ነፍሳት፣ ነፍሳቶም ዝሓለፉ ወይ ከላይ ነፍሳቶም ዝሞቱ ዝኸድሉ ቦታ እዩ ማለት እዩ። ገሃነም ግን ድሕሪ ትንሳኤ ኩሉ ሰብ ገሃነም ብምንታይ እዩ ዝእቶ? ብስጋ ኾንካ እዩ ዝእቶ ማለት እዩ። ድሕሪ ትንሳኤ ሰብ ትንሳኤ ረኺቡ ብኩለንትና እዩ ዝኣቱ። መንፈሱ ኣይኮነን፣ ከምቲ ኣብ ሲኦል ዝጸንሓሉ መጽንሒ ቦታ ኣይኮነን፣ ናይ ዘለኣለም ስፍራ እዩ ማለት እዩ፣ ቦታ እዩ። ስለዚ ፊዚካሊ ሰብ እንታይ ዝገብሮ ማለት እዩ? ንዘለኣለም ንምስቃይ ዝኸደሉ ቦታ እዩ። ድሕሪ እዚ ኸዓ ምንም ካልእ ተስፋ ዝበሃል ወይ ከላይ ምንም ካልእ መምለሲ ዝበሃል ቦታ የለን። ዳስዋ ኢና ከዓ ኩሉ ግዜ እንታይ ክንገብር ዘድልየና ማለት እዩ? ወንጌል ክንነግር፣ ነቶም ቤተሰብና፣ ንዓሌትና፣ ነቶም ፈተውትና፣ ነፍቅሮም ኩሎም እንታይ ክንገብር ዝግባኣና? ብግዚኡን ብዘይግዚኡን ወንጌል ክንነግር ዝግባኣና። ስለዚ ኣብኡ ይብለና ኣሎ፣ ሞትን ሲኦል እውን ናብቲ ቀላይ ሓዊ ተደርበዩ። ዋይ ሞትን ሲኦልን ናብቲ ቀላይ ሓዊ ክድርበዩ ኣድልይዎም? ምክንያቱ ሞትን ሲኦልን እንታይ እዮም? It's not only a place፣ ቦታ እዩ፣ መጽንሒ ቦታ እዩ፣ ከም ቦታ ወይ ከላይ ኩነት እዩ። ንኣብነት ብዛዕባ ሞት እንድሕር ደኣ ተዛሪብና፣ ኣብቲ 20:14 ሞትን ሲኦል እውን ናብቲ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ ማለት ቀላይ ሓዊ ኢልና ኣሎ። ስለዚ ብዛዕባ ሞት እንድሕር ደኣ ንዛረብ ኮንና፣ ሞት ማለት ስቴተስ እዩ ማለት ናይ ህይወት ምቁራጽ ስቴተስ ወይ ከላይ ብዘይ ህይወት ምዃን፣ ካብ ህይወት ምፍላይ፣ ህይወት ሲዝ ክትገብር ከላ፣ ላይፍ ሲዝ ክትገብር ከላ ማለት እዩ። ሞት ንብሎ ኢና ንሱ ነቲ ኩነት፣ ነቲ ህሞት ማለት እዩ። ካብኡ ሓሊፉ ግን ሞት ኣብዚ ከም ንሪኦ ዘለና it's a person። እንታይ ኮይኖም እዮም ዝብለና ዘሎ? ኩነት ሲ ናይ ሞት ኩነት፣ ሞት ኣብ ሰብ እዩ ዝግለጽ እምበር ብባዕሉ ፐርሰን ኣይከውን እዩ። እንድሕር ደኣ እቲ ኩነት ኢልና ጥራይ ሓሲብናዮ። ግን ሞትን ሲኦልን ናብ ቀላይ ሓዊ ተደርበዩ ይብለና ኣሎ። ስለዚ እንተና ኣለዎም ማለት እዩ። እንተና ክንብል ከለና ፐርሰን ወይ ከላይ ስብእና ዘለዎም እዮም ማለት እዩ። ፍቓድ ዘለዎ፣ ስምዒት ዘለዎ፣ ዝፈልጥ፣ ዝገብሮ ዘበለ ዝፈልጥ፣ ገለገለ ዓይነት፣ ከምኡ ዓይነት ስፒሪት ምዃኖም እዩ። እንድሕር ደኣ ሪና ኣብቲ ራእይ ዮሃንስ ምዕራፍ 6 ቁጽሪ 8 ከዓ ብንጹር ይነግረና ማለት እዩ። ርኤኹ እውን እንሆ ቡላ ፈረስ፣ ምስቲ ተቐሚጥዎ ዘሎ እውን ሞት እዩ። ተቐሚጥዎ ዘሎ እውን እንታይ እዩ? ሞት ኢሉ። ስለዚ እቲ ቀዳማይ፣ ኣብቲ ቀዳማይ ቡላ ፈረስ መን ተቐሚጡ ኣሎ? ሞት ተቐሚጡ ኣሎ ማለት እዩ። ሲኦል ከዓ ይስዕቦ ይብለና። ስለዚ ልክዕ ፐርሰኒፋይድ ኮይኑ ማለት ልክዕ ስብእና ለቢሱ ወይ ከላይ ከም ሰብ ኮይኑ ተመሲሉ ሲ ኣብ ልዕሊ ቡላ ፈረስ ተሰቒሎም እዚ ሞትን ሲኦልን ክኸዱ ንሪኦም ኣለና። ስለዚ ኪነው ስቴተስ ወይ ከላይ ኪነው ኩነት ዝኸደ ስብእና ዘለዎም፣ እንተና ዘለዎም ፐርሰናሊስት ምዃኖም ንርኢ ኣሎና። ግና እግዚኣብሔር ይመስገን፣ እግዚኣብሔር ኣብዚኦም እውን እንታይ ይገብር እዩ? ፍርዱ ይገብር እዩ። ስለዚ ሞት ናይ ህይወት ዘይምህላው ኩነት ጥራይ ኣይኮነን። ኪነው ናይ ህይወት ዘይምህላው ዝኸይድ እዩ። ሞት ዝብል ሓሳብ ኮንሰፕት ማለት እዩ። ካብኡ ሓሊፉ ብጽድቂ ዘየለዋ ነፍሳት ዝጓርት ናይ ጸላም መንፈስ ወይ ከላይ ናይ ጸልማት መንፈስ ወይ ከላይ እንተና እዩ፣ ፐርሰን እዩ ማለት እዩ። እንታይ ዝገብር? ነቶም ብጽድቂ ዘየለዉ፣ ነቶም ህይወት ኣምላኽ ዘይተኻፈሉ፣ ህይወት ኣምላኽ ዘይተቐበሉ ሰባት ዝወስድ። መልኣከ ሞት ክበሃል ከሎ ንሰምዕ ኢና ኣይኮነን? መልኣከ ሞት መጺእኒ፣ መልኣከ ሞት ከም ዘሎ ተሰሚዕኒ። ሰብ ፍርሃት ሞት ሞት ክሽትቶም ከሎ ልክዕ ከምኡ እዩ። መልኣከ ሞት ከም ዝመጾም ኮይኑ እዩ። It's a person። እቲ ፐርሰን ይመጽእ፣ እንታይ ዝገብራ? ነታ ነፍሲ ይወስዳ። ድሕሪኡ ከዓኒ ንመን የረክቦ? ንሲኦል። ሲኦል እውን ቦታ ጥራይ ኣይኮነን። እቲ ሲኦል ማለት መቃብር ይብሎ እዩ ገሊኡ፣ ሄደስ ዝብል ሓሳብ ማለት እዩ። ግን ካብ መቃብር ሕልፍ ዝበለ ግን ስፒሪት ንሱ እውን ማለት እዩ። ንሱ እውን ሓንሳብ እቲ ሞት ነታ ነፍሲ ወሲዱ ምስ ኣረከቦ፣ ኣብኡ ሆልድ ዝገብር ዝሕዝ ማለት እዩ። ኣብኡ ዲቴን ዝገብር ካልእ ስፒሪት እዩ። ስለዚ ሲኦል እውን ከምቲ እቶም ዝገዓዙ ነፍሳት ዝጸንሕሉ ወይ ከላይ እቶም ዝሓለፉ፣ እቶም ዝቐደሙና ነፍሳት ብጎይታና የሱስ ክርስቶስ ዘይኮኑ ዝጸንሕሉ ቦታ ጥራይ ዘይኮነስ፣ ነቶም ሞት ዝሰዓሮም ነፍሳት ኣሲሩ ዝሕዝ ዘይለቅቕ ካልእ ናይ ጸልማት መንፈስ እዩ ማለት እዩ። ስለዚ ጎይታና የሱስ ክርስቶስ ኣብቲ ወንጌል ዮሃንስ ምዕራፍ 8 ቁጽሪ 51 ክነግረና ከሎ፣ ንዓና ግን እዚ ኣይምልከተናን እዩ። ካብዚ ዘምላጥና ህዝቢ ኢና። ክብሪ ንኣምላኽ ይኹን። ስለዚ እንታይ ይብለና? እቲ ቃለይ ዝሕሉ እንታይ ይገብር እዩ? ብሓቂ ብሓቂ እብለኩም ኣለኹ፣ እቲ በዝለኣኸኒ ዝኣምን እንደገና ኸዓ ቃለይ ዝሕሉ ብሓቂ ብሓቂ እንታይ ክኸውን ኢልዎ? ሞት ኣይክርእን ኢሉ። ኣምላኽ ይመስገን። ኣሜን። እንታይ ክገብር እዩ? ሞት ኣይክርእን እዩ። እንታይ ማለት እዩ? ክንደይ ብክርስቶስ የሱስ ዝኣመኑ፣ ንቃል ኣምላኽ ዝሓለዉ፣ እቲ ናይ ሞት ኩነት እንታይ ገይሮም እዮም? ኤክስፒሪየንስ ገይሮም እዮም። ኮነ እንዲ ሲዝ ገይሮም ላይፍ ሓደ ግዜ እንታይ ገይራ ኣቋሪጻ። ግና ኸ ኣምላኽ መስገን እቲ ናይ ሞት መልኣኽ ግን ሆልድ ክገብሮም፣ ዋንነተይ ናተይ ኢሉ ክሌም ክገብሮም ግን ኣይኽእልን እዩ። ስለዚ ሞት እንታይ ይገብር እዩ? ኣይክርእን እዩ ይብለና ኣሎ። ምስ ሞት እንታይ ክገብር እዩ? ምስ መልኣኽ ሞት ኣይክጓነፍን እዩ። እቶም ብክርስቶስ የሱስ ዘለዉ እንታይ እዮም ዝገብሩ? ይድቅሱ እዮም። ዝሓለፈ ግዜ ንሪኦ ነርና። እቶም ብክርስቶስ የሱስ ዘለዉ እንታይ እዮም ዝበሃሉ ማለት እዮም? እቶም ብክርስቶስ የሱስ ዝደቀሱ ወይ ከላይ እቶም ዝደቀሱ እንዳበለ መጽሓፍ ቅዱስ ብንጹር ጠቒስዎም ኣሎ ማለት እዩ። ስለዚ ሞት ኣይክርእዩን እዮም ክብለና ከሎ እንታይ ዝብለና ዘሎ ማለት እዩ? እቲ መልኣከ ሞት ኣብኦም ኣይዓይን እዩ ንምባል እዩ። ስለዚ ሞትን ሲኦልን እንታይ ኣለዎም ኢና ንብል ዘለና? እንተን ኣለዎም። ስለዚ ኣብዚ ጥቕሲ እዚ ኣይመውትን እዩ ኣይኮነን ዝብለና ዘሎ፣ ግናኸ ሞት ኣይክርእን እዩ ኢሉ ብዛዕባ እቲ እንተና፣ ብዛዕባ እቲ ፐርሰን፣ ብዛዕባ እቲ ፐርሰኒፋይድ ዝኾነ ሞት እዩ ዝዛረብ ዘሎ። ሞት ክሌም ኣይክገብረኩም እዩ፣ ሞት ኣይክሕዘኩም እዩ። ሞት ኣበይ ኣሎ ሓይልኻ፣ እታ ሲኦል ከ ኣበይ ኣሎ ብልሕኻ እንዳተባህለ ተነጊሩሎ ማለት እዩ። ኣምላኽ ይመስገን። ሓይሊ ሓጢኣት ሕጊ ከም ዝኾነ፣ ሓይሊ ሞት ሓጢኣት ከም ዝኾነ፣ ሓይሊ ሓጢኣት ከዓ ሕጊ ከም ዝኾነ ኣብኡ ጳውሎስ ነጊርና ኣሎ። ግናኸ ክብሪ ንኣምላኽ ይኹን፣ ብክርስቶስ የሱስ ኩሉ ሳዕ ዓወት ዝህበና ኣምላኽ፣ ብዓወት ዝመርሓና ኣምላኽ ኣሎ። ሞት ከይሕዘና እንታይ ጌርና እዩ? ዓወት ሂብና እዩ። እግዚኣብሔር ይመስገን። ኣብ ቀዳማይ ቆሮንቶስ 15:26 እውን እንታይ ኢልና ኣሎ? እቲ ናይ መወዳእታ ዝሰዓር ጸላኢ ድማ እንታይ ኢልዎ ኣሎ? ሞት ኢልዎ ኣሎ። ናይ መወዳእታ እንታይ ዝኸውን? ዝሰዓር ጸላኢ ከዓ ሞት ከም ዝኾነ። ስለዚ ሞት ዝሰዓር ክብለካ ከሎሲ ጥራይ ሰባት ህይወት ክረኽቡ ይኮነን ዝብለና። እቲ ፐርሰን፣ እቲ ሞት ዝበሃል እንታይ ክኸውን እዩ? ንሱ ናብቲ ቀላይ ሓዊ ክድርበ እዩ። ኣብቲ ናይ መወዳእታ እዚ ድሕሪ ኩሎም ምስ ተንስኡ፣ ኩሉ እንታይ ምስ ኣበለ፣ መጀመርያ እንታይ ዝኸውን ማለት እዩ? ሞት እንታይ ይኸውን? ናብቲ ቀላይ ሓዊ ይድርበ። ድሮ ኣብዚ ግዜ እዚ ክንዛረብ ከለና እቲ ነቢ ሓሶት መጀመርያ ተደርብዩ ኣሎ፣ እቲ ጸረ ክርስቶስ ተደርብዩ ኣሎ፣ እንደገና ከዓ ሰይጣን ከዓ ድሕሪኦም ተደርብዩ ኣሎ ናብቲ ቀላይ ሓዊ። ብድሕሪኡ ከዓ ሞትን ሲኦልን ከዓ ናብኡ ከም ዝድርበዩ እቲ ክሮኖሎጂካል ክንሪኦ ከለና ኣብዚ ከዓ ንሪኦ ኣለና። እዚ ድማ በቲ ሞትና ሲኦልን ድማ፣ ሶሪ፣ በዚ ድማ ሞትን ሲኦልን ድማ ናብቲ ቀላይ ሓዊ ተደርበዩ ዝብል ቃል መዛዘሚ፣ ፋይናል ኮንሱሜሽን በዚ ይውዳእ ማለት እዩ ናይ ትንሳኤ ነገር። ስለዚ ብኸመይ ዝበለ ስጋ እዮም ዝትንስኡ? ኦኬ፣ ትንሳኤ ከም ዘሎ ብንጹር ርኢና ኣለና ማለት እዩ። ኣምላኽ ይመስገን። ናይ ኩሉ ሰብ ትንሳኤ ከዓ ርኢና ኣለና። ስለዚ ናይ እቶም ናብ ጥፍኣት፣ ናብ ሞት፣ ናብ ፍርዲ ዝኸዱ ትንሳኤ እንታይ ዓይነት ትንሳኤ የብሉ? ብዙሕ ንጹር ዝኾነ ሓበሬታት ኣይበናን፣ ግን ብስጋ ከም ትንስኡ፣ ነብሲ ወከፍ ሰብ ብስጋ ኣብ ቅድሚ ኣምላኽ ቀሪቡ ጸብጻብ ከም ዝህብ፣ ህይወት ከም ዘለዎም፣ ግናኸ ስቲል ምዉታት እዮም ኢልና ኣሎ ማለት እዩ። ምዉታት እዮም እንድሕር ኢልና ኣብኡ ክብሪ የለን፣ ኣብኡ ህይወት የለን፣ ኣብኡ ናይ እግዚኣብሔር ተስፋ የለን፣ ናይ እግዚኣብሔር ሞጎስ የለን፣ ምንም ነገር የለን። ስቲል ምዉታት ኮይኖም እዮም ካብቲ ሞይቶሞ ዝነበሩ ዝትንስኡ። ነቶም ብክርስቶስ የሱስ ዘለዉ ግን ብኸመይ ዝበለ ስጋ እዮም ዝትንስኡ? ቀዳማይ ቆሮንቶስ 15 ካብ 35፣ ገለ ግና ምዉታት ከመይ ኢሎም እዮም ዝትንስኡ? ብኸመይ ዝበለ ስጋ እዮም ዝመጹ ዝብል ይህሉ። ኣታ ዓሻ፣ እቲ ንስኻ ትዘርኦ ከይሞተ ህይወት ኣይረክብን እዩ። እቲ ትዘርኦ ድማ ናይ ስርናይ ወይ ናይ ካልእ ዓይነት ፍረ ጥራይ እዩ እምበር ናይ ስጋ ዝኸውን ኣይኮነን እትዘርኦ ዘለኻ። ኣምላኽ ግና ከም ዘለየ ገይሩ እዩ ስጋ ዝህቦ። ነፍሲ ወከፍ ዘርኢ እውን እንታይ ይገብሮ እዩ? ሰስግኡ ይህቦ ይብለና። ስለዚ እቲ ብናይ ስርናይ ተምሳል ኣብቲ ዝሓለፈ ርኢና ነርና። ፍረ ስርናይ ተዘይሞተት በይና እንተደይ ተቐብረት፣ እንተደይ ሞተት በይና እያ ትነብር ኢሉ ብዛዕባ ጎይታና የሱስ ክርስቶስ ከም ኣብነት ሂብና። ኣብዚ ኸዓ ንስጋና ኸዓኒ ከመይ ኢሉ ተዘሪኡ በስቢሱ ብድሕሪኡ ኸዓ ህይወት ከም ዝዘርእ ኸዓ እቲ ኣብነት ይነግረና ኣሎ ማለት እዩ። ስለዚ ነቲ ዝቕበር ስጋ፣ ዝትንስእ ስጋን ብምሳሌ ስርናይ ገይሩ እንታይ ይገብር ኣሎ ማለት እዩ? ይዛረበሉ ኣሎ። ስርናይ መጀመርያ እንታይ እዩ ዝኸውን? ይብስብስ፣ ብድሕሪኡ እቲ ካልእ ህይወት ዝመጽእ። ስለዚ ንሕና ኸዓኒ ሞት ከይረኸብና፣ እቲ ስጋ እዚ ከይበስበሰ ህይወት ኣይረክብን እዩ። ኦፍኮርስ ብርግጽ እቶም ብክርስቶስ የሱስ ዘለዉ እሞ ኸዓ ክርስቶስ የሱስ ክመጽእ ከሎ ብስጋ ዝጸንሕዎ ሰባት ክንልወጥ ኢና እምበር፣ ኩላትና ክንልወጥ ኢና እምበር ኣይክንድቅስ ኢና ስለ ዝብል፣ ድንገት ብቕጽበት ዓይኒ እቲ ናይ መለኸት ድምፂ ምስ ሰማዕና እንታይ ክንከውን ኢና? ክንልወጥ ኢና። ክብሪ ንኣምላኽ ይኹን። ግናኸ እቶም ደቂሶም ዝጸንሑ ግን እንታይ እዩ? ኣብ መንጎ እቲ ዝቕበር ስጋን ኣብ መንጎ እቲ ዝትንስእንሲ ቀጥታዊ ዝኾነ ርክብ ከም ዘሎ፣ እቲ ዝበስበሰ ወይ ከኣ እቲ ዝመስመሸ ስጋ እዩ ህይወት ዝረክብ ዘሎ። እቲ ዝተዘርአ ስጋ እዩ እንታይ ዝኸውን ዘሎ? ትራንስፎርም ዝኸውን ዘሎ ዝብል ዓይነት ክሳይ የርእየና ኣሎ። ገለገለ ሰባት እንታይ ይብሉ እዮም? ስጋን ደምን መንግስቲ ኣምላኽ ኣይወርስን እዩ ስለ ዝበለ፣ እዚ ስጋ እዚ በቃ ምስ ሞተ ምስ በስበሰ ብድሕሪኡ ትንሳኤ ኣይረክብን ኢሎም ዝሓስቡ ሰባት ኣሎ ማለት እዩ። ግናኸ ጽሑፍ ግን ከምኡ ኣይኮነን ዝብለና ዘሎ። ምስ ተዘርአ ምስ በስበሰ ንሱ፣ ዋላ ኣብቲ ቆሮንቶስ እውን ክዛረብ ከሎ፣ እቲ ሞት ብዓወት ክወሓጥ እዩ፣ ይወሓጥ እዩ ይብለና። ኣምላኽ ይመስገን። እዚ መዋቲ ዘይመውት ክለብስ እዩ፣ ይለብስ እዩ ዝብለና። ስለዚ ኣብዚ ህይወት እዩ ዝስኳዕ፣ ኣብዚ ህይወት እዩ ዝዝራእ። ኣምላኽ ይመስገን። ግሎሪፋይድ እዩ ዝኸውን። እንተዘይኮነ እዚ ስጋ እዚ በስቢሱ ብኡ ኣቢሉ ዝጠፍእ ኣይኮነን። ከካብ ዘለዎ ትንሳኤ ክረክብ ብግዲ ማለት እዩ። ኣምላኽ ይመስገን። ስለዚ ስለ ዝኾነ እዩ ኸዓ ኣብቲ መንጎ እቲ ዝቕበርን ስጋን ኣብቲ ዝትንስእን ቀጥታዊ ዝኾነ ርክብ ኣሎ። ክትንስእ እዩ። እቲ ዝትንስእ ስጋ ካብቲ ዝተቐብረ ብገለ ይፍለ እዩ። ግን እቲ ዝሞተ ሞት ክመውት ከሎ ብውርደት እዩ ዝመውት፣ ብድኻም እዩ ዝዝራእ። ክትንስእ ከሎ ግን ከምኡ ኮይኑ ኣይኮነን ትንስእ። ስለዚ ገለ ለውጢ ወይ ከላይ ገለ ዝፍለ ነገር ክህልዎ እዩ። ፍለ ክንብል ከለና ብዝበለጸ መንገዲ፣ ብዝሓሸ መንገዲ፣ ብዝኸበረ መንገዲ ስለ ዝትንስእ ማለት እዩ። እቲ ሳልሳይ ከዓ ባህሪ እቲ ዝቕበር ዘሎ ስጋ ንባህሪ እቲ ዝትንስእ ስጋ ይውስኖ እዩ። ስርናይ ዘሪእኻ ስገም ኣይትጽበን ኢኻ፣ ኣይኮነን? ስርናይ ዘሪእኻ እንታይ ትገብር ኢኻ? ስገም። ስለዚ እቲ ኣብ ምድሪ ከለኻ ዝነበረ ኩነት ናይቲ ስጋ ነቲ ናይ ትንሳኤ ነገር ይውስኖ እዩ ማለት እዩ። እቲ ዝበራበር ኩሉስ ንህይወት፣ እቲ ዝበራበር ኩሉ ንኽብረት ይበራበር ማለት ኣይኮነን። ኣብ ውርደት ዝነበረ ንውርደት እዩ ዝበራበር፣ ኣብ ጽድቂ ዝነበረ ከዓ ንጽድቅን ንህይወትን እዩ ዝበራበር። ስለዚ ባህሪ እቲ ዝቕበር ስጋ ንባህሪ ትንስእ ስጋ እንታይ ይገብሮ እዩ? ይውስኖ እዩ። እንታይ ዓይነት ስጋ ሒዝካ ኢኻ ክትትንስእ? ስለዚ ኣብቲ ቀዳማይ ቆሮንቶስ 15:42 ትንሳኤ ምዉታትን ከምኡ እዩ፣ ብዝሓልፍ ይዝራእ ኢሉ፣ ብዘይሓልፍ ከዓ ይትንስእ። ስለዚ እዚ ሓላፊ ስጋ እንታይ ክኸውን? ክዝራእ፣ ብዘይሓልፍ ግን ክትንስእ፣ ይትንስእ ይብለና ኣሎ። ብኻልእ ይልወጥ ኣይኮነን ዝብለና ዘሎ፣ ካልእ ስጋ ይወሃብ ኣይኮነን ዝብለና ዘሎ፣ ግን ንሱ ይትንስእ እዩ። ስለዚ ብውርደት ይዝራእ፣ ብኽብሪ እንታይ ይኸውን? ይትንስእ። ውርደት ሕጂ እቲ ብዘይሓልፍ ብውርደት ገለ ምባሉ እንዳረኣናዮ ክንከይድና። እንደገና ነፍሳዊ ስጋ ይዝራእ፣ መንፈሳዊ ስጋ ይትንስእ። ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ ይብለና ኣሎ። ስለዚ እዚ ዘሎና ስጋ ጠፋኢ እዩ፣ በራሲ እዩ። ካልእ ኣዘራርባ እንታይ ማለት እዩ? ንሕማም፣ ንዝተፈላለየ ምብስባስ፣ ንዝተፈላለየ እንታይ ዝተቓልዐ እዩ። ንቐዳይ ዝብለኩም ዝነበርኩ ገለገለ ሰባት just we are immortals፣ ክርስቶስ የሱስ ንህይወትን ዘይምጥፋእን ብወንጌል ናብ ብርሃን ዘውፅአ፣ ንሱ ንሞት ሰዓረ ስለ ዝብል ሞት ተሳዒሩ እዩ። ኣብዚ እቲ ዲስፐንሽን፣ እቲ ግዜ፣ እቲ ምቃል ግዜ ብዝግባእ ሰኣን ምፍላጦም ኣብዚ እዋን ዝምፅኦም ኣይንመውትን ኢና ዝብሉ ሰባት ኣለዉ። ግን ደሓን ሞቶም እኳ ኣይትምነዮን፣ ግን ዋላ ክትሪኦም ከለኻ እንዳኣረጉ ስለ ዝኸዱ ይሞቱ ከም ዘለዉ፣ ይብስብሱ ከም ዘለዉ ባዕሉ ምልክት እዩ። ንዕኡ እውን ዲናይ ክገብሮ ይፍትኑ። ግናኸ እቲ ጠፋኢ ስጋ ንሱ በራሲ እዩ። ብሕማም፣ ብእርጋን፣ ብምብስባስ እንታይ ይኸውን እዩ ማለት እዩ? እንዳተለወጠ ይኸይድ እዩ። እቲ ሓድሽ ስጋ ብክርስቶስ የሱስ ዝርከብ ስጋ ግና እንታይ እዩ? ካብ ምብራስ ወይ ከላይ ካብ ምብስባስ ነፃ ዝኾነ እዩ። እዚ ስጋ እዚ ዘለና ስጋ መዋቲ እዩ፣ ብሞት ይስነፍ እዩ ማለት እዩ። ነቲ ሓድሽ ስጋ ግን ሞት እንታይ ይገብሮን እዩ? ኣይመልኮን እዩ፣ ዘይመዋቲ እዩ። ስለዚ ሓሙሽተ ነጥብታት ኢና ንርኢ ዘለና ኣብዚ። እንታይ ይኸውን እዩ? ኣይመውት፣ ብዘይመውት እዩ ዝትንስእ። ክብሪ ንኣምላኽ ይኹን። እቲ ዘሎና ናይ ውርደት ስጋ እዩ። ኣብቲ፣ ኦኬ፣ ኣብቲ ብዛዕባ ሞት ክዛረብ ከሎ ኣብ ሮሜ 8:11 ዋላ ከይድና ክንርኢ ንኽእል ኢና። እቲ ንክርስቶስ የሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ ተልዩሲ፣ ንሱ ኸዓ ነዚ መዋቲ ስጋኹም እንታይ ክገብሮ እዩ? ህይወት ክዘርኣሉ ኢልና ኣሎ። ኣምላኽ ይመስገን። እንደገና ብዛዕባ ውርደት ክንዛረብ ከለና ናይ ውርደት ስጋ ከም ዘለና፣ እዚ ናይ ውርደት ስጋናሲ በቲ ንኹሉ ዝመልከሉ ሓይሉ ገይሩ እንታይ ክገብሮ እዩ? ህይወት ከም ዘርኣሉ ነጊርና ኣሎ ኣምላኽ። ነዚ ናይ ውርደት ስጋና እንታይ ክገብሮ እዩ? ክልውጦ ኢልና ኣሎ። ስለዚ እዚ ዘለና ናይ ውርደት ስጋ ፊልጵ 3:21 ውዱቕ ዝኾነ ማለት እዩ። ንሓጢኣት ፕሮን ዝኾነ፣ ብዝተፈላለየ ነገር እንታይ ዝኸውን ዝሰሓብ፣ ንሱ ብምንታይ ክትካእ እዩ? ሓድሽ ስጋ ግን ካብ ኩሉ ናይ ሰብ ድኻማትን ድሩትነትን ነፃ ዝኾነ፣ እንደገና ብጽባቐን ብኽብርን ዝተመልአ ውርደት ዘይብሉ ስጋ ኮይኑ ክትንስእ እዩ። ክብሪ ንኣምላኽ ይኹን። ንሓጢኣት ፕሮን ኣይከውን እዩ፣ ብሓጢኣት ኣይሰሓብን እዩ። ንሓጢኣት ስዒሩ ብጽድቂ ዝመላለስ ስጋ እዩ ማለት እዩ። ብድሕሪኡ ተምተሽን ኣይክህሉን እዩ። እዚ ዘሎና ስጋ ብድኻም እዩ ዝዝራእ፣ ብድኻም እዩ ዝዝራእ ኢልዎ። ስለዚ ሞት ናይ ኩሉ ሰብ ዕዳ እዩ ማለት እዩ። ሰብ ስለ ሞት ስለ ዝጠበቆ፣ ድኻም ስለ ዝጠበቆ ኩሉ ግዜ ብምንታይ እዩ ዝዛዝም ማለት እዩ? ብሞት እዩ ዝዛዝም። እቲ ሓድሽ ስጋ ግን ብሓይሊ ኣምላኽ ብኽብሪ እንታይ ዝኸውን እዩ? ዝተንስአ እዩ። ክብሪ ንኣምላኽ ይኹን። ስለዚ ንሞት ዝሰዓረ፣ ሓይሊ ሞት ኣብኡ ምንም ኦፐሬት ዘይገብር፣ ንዘለኣለም ከዓ ህያው ኮይኑ ዝነብር ስጋ እዩ። እዚ ስጋ እዚ ምድራዊ እዩ። እቲ ምድራዊ ዝብል ነፍሳዊ እውን የስምዕ እዩ ማለት እዩ። ምድራዊ፣ ነፍሳዊ፣ ወይ ከላይ ኣተሓሳስቦ ሶሉሽን እዩ። ናይዚ ምድሪ እዚ፣ ናይዚ ሲስተም እዚ ጥራይ እዩ ዝሓስብ። ግና ከ ኣምላኽ ይመስገን እቲ ሓድሽ ስጋ ግን መንፈሳዊ እዩ። ብዛዕባ ጎይታና የሱስ ክርስቶስ ክዛረብ ከሎ ሲ፣ እቲ ቀዳማይ ኣዳም ህያው ነፍሲ ኮነ ኢልዎ ኣሎ። ህያው ነፍሲ፣ ህያው ነፍሲ እንታይ እዩ? በቃ ሶሉሽ እዩ ነይሩ። እቲ ካልኣይ ኣዳም ግን ህያው ዝገብር መንፈስ ኮነ ኢልና ኣምላኽ ይመስገን። ስለዚ ብመንፈስ ህያዋን ዝኾንና ኣብዚ ምድሪ እዚ እቲ ናይ ሰብ ዶሚኒየን ወይ ከላይ ናይ ሰብ ግዝኣት ብምንታይ? ብሶል እዩ። ነፍሱ እያ ትገዝእ ማለት እዩ። ኣብቲ ዳሕረዋይ ግን ኣምላኽ ይመስገን ህያው ዝገብር መንፈስ ኮይኑ ክርስቶስ የሱስ መንፈስና ህያው ስለ ዝገበሮ ስጋና እውን ትራንስፎርም ስለ ዝኾነ እቲ ዶሚኒየን ኣበይ ዘሎ? ኣብ መንፈስ ይኽህሉ ማለት እዩ። ግዝኣት ኣብ መንፈስ ይኽህሉ። ስለዚ ኣምላኽ ይመስገን መንፈሳውያን ኢና ንኸውን። ናይ ኣምላኽ ነገር ንምኽባር ወይ ከላይ ንምግባር ከዓኒ ምሉእ ብቕዓት ዘሎና ሰባት ኢና ንኸውን። ስለዚ ኣብ ቀዳማይ ቆሮንቶስ 15:47 ክዛረብ ከሎ እቲ ቀዳማይ ሰብ ካብ ምድሪ ኮይኑ ምድራዊ እዩ፣ እቲ ካልኣይ ሰብ ግና ካብ ሰማይ እዩ። ከምቲ መሬታዊ ከምኡ ከዓ እቶም መሬታውያን እዮም፣ ከምቲ ሰማያዊ ከምኡ እውን እቶም ሰማያውያን እዮም። ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና። ምስሊ እቲ መሬታዊ ዝብሎ ዘሎ ኣዳም እዩ፣ ነቲ ቀዳማይ ኣዳም ማለት እዩ። ግና ከዓ ኣምላኽ ይመስገን በቲ ናይ መስቀል ስራሕ እንደገና ከዓ በዚ ኣብ ህይወትና ዝፍጸም ናይ ትንሳኤ ሓይሊ ግን ምስሊ እቲ ካልኣይ ኣዳም ወይ ከላይ ምስሊ ክርስቶስ ክንመስል ኢና። ክብሪ ንኣምላኽ ይኹን። ኣቱም ደቀይ ኢሉ ኣብ ቀዳማይ ዮሃንስ ክዛረብ ከሎ ምዕራፍ 3፣ ሕጂ እንታይ ከም ንኸውን ገና ኣይተገልጸን ዘሎ። ንክርስቶስ ምስ ረኣናዮ ግና ከምታ ዘለዋ ክንሪኦ ኢና እሞ ንዑ ከም ንመስል ንፈልጥ ኢና ኢልና ኣሎ። ክብሪ ንኣምላኽ ይኹን። ስለዚ ምስሊ ወዲ የሱስ ክርስቶስ ክንመስል ዝተጸዋዕና ኢና። ናይ ብሓቂ እቲ ምስሊ እቲ ኣቺቭ ንገብሮ፣ ነንመዓልቲ ትራንስፎርም ንኸውን ኣለና፣ ንመዓልቲ ንልወጥ ኣለና። ግናኸ ምኽባር ስጋና ምስ ረኸብና ግን ኣምላኽ ይመስገን ንምስሊ ወዲ የሱስ ክርስቶስ፣ ነቲ ካብ ምዉታት ዝተንስአ የሱስ ክርስቶስ፣ ብስጋ ዝተንስአ የሱስ ክርስቶስ ንዑ ከም ንመስል እንታይ ንገብር ኢና? ንፈልጥ ኢና። ኣሜን። እዛ ተስፋ እዚኣ ዘላቶ ዘበለ ኩሉ ከዓ ከምቲ ንሱ ንጹህ ዝኾነ እንታይ ይገብር ኣሎ ኢሉ? ርእሱ የንጽህ ኣሎ። ርእስና ነንጽሃሉ ግዜ እዩ። ክብሪ ንኣምላኽ ይኹን። ክንጽሊ ኢና። መዘምራን ናብዚ እንዳመጹ ከለዉ፣ ሃሌሉያ፣ የሱስ ጎይታ እዩ።